ሰላም ዝኸበርኩም ተኸታተልቲ መቓልሕ መንእሰያት። ሕራይ እምበኣር ሎሚ ኸኣ ከምቲ ልሙድ ሒዝናልኩም መጺና ዘለና ብዛዕባ ናይ ፉረሻይን እቶም ብዙሕ ግዜ ብዙሕ ዓመታት ዝተጸበኹሞ ማለት እዩ። ብቕልል ዝበለ ካብቲ ሕሽ ዝበለ መንገዲ ሒዝናልኩም መጺና ኣለና። ንሱ ድማ ብትግርኛ ማለት እዩ። ፉረሻይን ኣፕሊኬሽን ኣላ። ንኣ ክትውርድዋ እሞ ድሕሪኡ ብኡ ንኽትላመዱ ወይ ንኽትመሃሩ ዝብል ኣርእስቲ ማለት እዩ። ብፍላይ ነቶም ጀመርቲ ብጣዕሚ ሓጋዚ ስለ ዝኾነ ከነውርዳ ክንጥቀመላ ደስ ይብለኒ። ነቲ ነዚኣ ኣፕሊኬሽን ዝሰርሐ ድማ ካብ ልቢ ነመስግኖ። ደሓር ድማ ተወሳኺ ዝኾነ ሓገዝ ምስ ዝህልወኩም ድማ በቲ ናቱ ኮንታክት ከርእየኩም እየ። ብኡ ክትረኽብዎ ትኽእሉ ወይ ከዓ ዝኾነ ሕቶ ወይ ርእይቶ እንተዝህልወኩም ከዓ ክትረኽብዎ ትኽእሉ ኢኹም ማለት እዩ። ኦኬ፣ ቅድሚኡ ግን ክብለኩም ዝደሊ ኣብዚ መደብና ሓደሽቲ ዝኾንኩም ሳብስክራይብ ብምባል ተኸታተልቲ ናይ መደብና ክትኮኑ ብኽብሪ ይዕድመኩም። ኣብ ተወሳኺ ካልእ ቪድዮ ድማ ከመይ ጌርካ መኪና ጀማሪ ሓድሽ ተኾንካ ብኣካል ከነርእየኩም ኢና። ከመይ ጌርካ ኣብ መጀመርያ ትብገስ፣ እንታይ እንታይ ከመይ ጌርካ ከም ትጥቀም ድማ ብዙሕ ኣርእስታት ሒዝናልኩም ክንመጽእ ኢና። ቅድሚኡ ድማ ክብለኩም ዝደሊ ሳብስክራይብ ብምባል ተኸታተልቲ ናይ መደብና ክትኮኑ ብኽብሪ ንዕድመኩም ኣለና። እቶም ሳብስክራይብ ከይገበርኩም ትጓዓዙ ክሳብ ሕጂ ምሳና ትኸዱ ዝጸናሕኩም ሳብስክራይብ ትብልኩሞ ብዝያዳ ተመራጺ እዩ። ብቐጥታ እቲ ቪድዮታት ናባኹም ንኸመጻኩም ማለት እዩ። ሕራይ ናብቲ ሒዘያ ዝመጻኹ ከብለኩም እየ። ብዝያዳ ግን ክሳብ ሕጂ ኣብ ኣንድሮይድ ትሰርሕ ኣላ። ኣብ ኣይፎን ኣይፈተንኩዋን ዘለኹ ይቕሬታ። ኣብ ኣይፎን ትሰርሕ ኣይመስለንን ዘሎ፣ ግን ፈትኑ። ኣነ ግን ኣይፈተንኩዋን፣ ኣብ ኣይፎን ኣለኹ ማለት እዩ። እቶም ኣንድሮይድ ዘለኩም ግን ኣብ ኣንድሮይድ ክትጥቀሙላ ክትሰርሑላ ትኽእሉ። ኣብ ታሕቲ ኣብ ዲስክሪፕሽን ኣብ ታሕቲ ማለት እዩ ክገድፈልኩም እየ ድማ እታ ሊንክ። ኣብኣ ብምጥዋቕ ድማ ናብ ፕሌይ ስቶር ክወስደኩም እዩ። ድሕሪኡ ዳውንሎድ ትገብርዋ። ሕራይ እቶም ካልእ ድማ ክርእየኩም እየ። ኣብ ፕሌይ ስቶር ብምኻድ ወይ ድማ ከምዚ ጌርና ንጽሕፍ ማለት እዩ። ፉረሻይን ክላስ B ኢልና ንጽሕፍ፣ ወይ መምርሒ ፍቓድ መኪና፣ መምርሒ መኪና ክላስ B ዝብል ዘሎ ዳውንሎድ ንገብራ እሞ እዛ ትሪእዋ ዘለኹም ከምዚኣ ትመስል። መጀመርያ ከምዚ ምስ ከፈተትልኩም ኣነ ዳውንሎድ ኢለያ ስለ ዘለኹ ኦፐን ክብላ እየ። ከምዚ ጌርኩም ኦፐን ምስ በልኩማ ከምዚ ክትከፍተልና እያ ኣብቲ መጀመርያ ማለት እዩ። ሕጂ ክንጅምር እንተኾንና ኩሉ ግዜ ኣብዚ ስታርት ጀምር ዝብል ዘሎ ማለት እዩ ትግርኛ ወላይ፣ ኣብኡ ንሃርም እሞ ክንኣቱ ኢና። ካልኣይ ድማ ተወሳኺ ክብለኩም ዝደሊ ድማ ነቲ ነዛ ኣፕሊኬሽን ዝሰርሓ ሰብ ክትረኽብዎ ምስ ትደልዩ ድማ በዚ ኣብ ታሕቲ ኮንታክት ርክብ ትብል ዘላ ናብኣ ክሊክ ንገብር እሞ ንሱ ኮንታክት ክንገብር ንኽእል፣ ንጸሓፍ ወይ ድማ ዝኾነ ተወሳኺ ርእይቶ ምስ ዘለኩም ወይ ድማ ዝኾነ ነገር ክትሕግዝዎ እውን ምስ ትደልዩ ብኡ ክትረኽብዎ ትኽእሉ ኢኹም። ክብለኩም ዝደሊ ግን ኣብዛ ኣፕሊኬሽን ብዙሕ ኣይማዕበለትን ኣላ ክብለኩም ማለተይ ቪድዮታት ክሳብ ሕጂ ኣይሰርሓላን ዘሎ ጽቡቕ ገይሩ። ምኽንያቱ እቲ ናቱ ብዙሕ ቦታታት ስለ ዘድልዮ ክሳብ ሕጂ ኣይሰርሓላን ኣሎ። ገና ኣብ መስርሕ እውን ዘላ እዛ ታሽሙ እዛ ኣፕሊኬሽን ብጣዕሚ ጽቡቕቲ እያ። ብጣዕሚ እውን ኣተባብዕዎ ኣነ ክብለኩም ዝደሊ። ምኽንያቱ ክሳብ ሕጂ ከምዚ ናይ ፉረሻይን ንምትርጓም ቀሊል ነገር ስለ ዘይኮነ፣ ከቢድ ስለ ዝኾነ፣ ብጣዕሚ ከቢድ ስለ ዝኾነ ክሳብ ሕጂ ዝተተርጎመ ኣይጸንሐን። እዚ ሓውና ማለት እዩ ከምዚ ገይሩ ንምትርጓሙ ኣፕሊኬሽን ምስርሑ ድማ ካብ ልቢ ካብ ልቢ ነመስግነካ ብልቢ። ሕራይ ብምኻድ ከምዚ ኢሉ ሕቶ ይመጻና። ብትግርኛ ኣብ ትሕቲኡ ብትግርኛ ጽሑፍ ኣለዎ ማለት እዩ። መብርሂ ክበርሃልኩም እንተደልዮም ኣብ ታሕቲ እታ ሕቶ እንታይ ትብል ኣላ፣ እቲ መልስታት ከ እንታይ ይብል ኣሎ ይመጻኩም። ድሕሪኡ ኣብዚ ምስ መለስና ኣብዚ ሕጂ ንኣብነት ከምዚ ጌርና ምስ ጠወቕና ኣብ ይሃርም እዩ። ኣብዚ ምስ ሃረምኩ ቲክ ኮይና ማለት እዩ። ጽልም ኢላ ቲክ ኮይና ማለት እዩ። ሃሪመያ ኣለኹ። ወይ ክገድፋ ምስ ዝደሊ ድማ ኣብኣ ሓንቲ ግዜ እንተደጊመ ትጠፍእ ማለት እዩ። ሕጂ ከምዚ ገይረ ምስ ጸወቕኩዋ፣ ኣብዚ ኔክስት ትብል ኣላ። ትቕጽል ሕቶ ዝብል ዘሎ ኣብ ክሊክ ንገብር ማለት እዩ። ክሊክ ምስ ገበርና ሪሽቲግ ቅኑዕ ዝብል ኣሎ ማለት እዩ። ቅኑዕ ረኺበ ማለት እዩ። እዚኣ ልክዕ ኮይና ማለት እዩ። ካልኣይ ድማ ኣብዚ ታሕቲ ትሪእዎ ዘለኹም ፑንክት፣ ኣብዚ ፑንክት፣ ኣብዚ ነጥቢ ዘሎ ትሪእዎ ዘለኹም ነጥቢ እዚኣ ሕጂ እዚኣ ሕቶ እዚኣ ኣርባዕተ ነጥቢ እያ ትሕሰብ። ኣብቲ ናይ ፍሮሻይን ኣብ ናይ መኪና ፈተና ክትገብሩ ከለኹም ድማ 30 ሕቶ ምስ መጻኹም፣ ንኣብነት ሓሓሙሽተ ነጥቢ ዝሕሰባ ሰለስተ ወይ ክልተ እንተተጋጊኻ ክትወድቕ ክትተርፍ ኢኻ ማለት እዩ። እቲ ነጥቢ እዚ እዩ። ሕጂ ንኣብነት እዛ ነጥቢ ኣብዚ ትሪእዋ ዘለኹም ኣርባዕተ ትብል ኣላ። ኣርባዕተ፣ ሰለስተ ሕቶታት ካብ 30 እንተተጋግየ ኣርባዕተ፣ 12 መጽእ ኣሎ ማለት እዩ። ተሪፈ ኣለኹ ማለት እዩ። 10 እንተ ነጥቢ ጌጋ እንተምጺኻ ብዘየገድስ ማለት እዩ፣ ትሩፍ ኢኻ። ወላ ክልተ ሕቶ እዩ እምበራ ወላ ገለ ትሩፍ ኢኻ ማለት እዩ። እቲ ነጥቢ እዩ ኣገዳሲ ማለት እዩ ኣብቲ ፈተና። ኩሉ ግዜ ነዚ ብዙሕ ዝኾነ ነጥቢ ጽቡቕ ጌርና ክንሕዞ ወይ ኣብ ርእስና ሴቭ ክንገብሮ ክንክእል ኣለና። ኔክስት ንበላ። ኣብዚ ካልኣይቲ ሕቶ ማለት እዩ። ኣብዚ ሕጂ ንኣብነት ጌጋ ምስ ንጋገኸ ከመይ ዓይነት ምልክት ተምጻልና ዝብል ሒዘልኩም ከዓ ክንፍትን ኢና። ኣነ ስቕ ኢለ ይጥውቕ ኣለኹ። ንኣብነት ከምዚ ገይረ ስቕ ኢለ ይጥውቕ እሞ፣ ሓሙሽተ ነጥቢ እያ ትሕሰብ እዚኣ ሕጂ ትሪእዋ ዘለኹም ኣብ ታሕቲ ይሃርማ። ጌጋ ዝብል ሪኢኹማ፣ ጌጋ ዝብል ከዓ መፂኡ ትሕቲ ኣብ ጎኑ ማለት እዩ። እታ ሕቶ ኸ ከመይ ኮይና? ብቐይሕ ሕብሪ ኮይና ማለት እዩ። ስለ ዝተጋገኹ ማለት እዩ። ከምኡ ጌርና እታ ሽሙና ክንገብር ንኽእል። ኣብዚ ድማ፣ ኣብዚ ውፅኢት ዝብል ዘሎ ድማ ንሃርም እሞ ከምዚ ይመፃና። ኣብዚ ሓንቲ ተጋጌ፣ ሓንቲ ከዓ ቅኑዕ ረኺበ ማለት እዩ። እሳ ዝተጋገኽዋ ከዓ እዛ ንሪኣ ዝፀናሕና ሕጂ ጠዊቓ ዝፀናሕኩ ማለት እዩ። እቲ ጠቕላላ ነጥቢ ድማ ክንደይ መፂኡ ኣሎ ሕጂ? ኣርባዕተ ነጥቢ ማለት እዩ። ከምዚ ጌርና ክንመሃር ንኽእል ማለት እዩ። ክንምለስ ናብኡ እንተደሊና ድማ ኣብዛ ታሕቲ ዘላ ንሃርማ እሞ ናብኡ ትመልሰና። ስታርት ኢልና ድማ ንጅምር ኣብዚ። ነዚ ሕቶ ንኹሉ ምስ መለስና ድማ ኣብዚ ውፅኢት ዝብል ዘሎ ንሃርም እሞ እቲ ውፅኢት ናትና ንሪኦ። እቲ ፈተና ዝገበርናዮ ኣብዚ ዝመለስናዮ ክንደይ ከም ዝበፅሕ ንሪኦ። ከምዚ ጌርኩም ድማ ኣውሪድኩም ተጠቀሙላ ክብለኩም ይደሊ። እቶም ብዙሓት ሰባት ዝሓተትኩምኒ ኣፕሊኬሽን ኣላ ድያ ብትግርኛ ኢልኩም ብዙሓት ሰባት ሓቲትኩምኒ እውን ንሕና እውን ፈቲና ነርና ማለት፣ ክሳዕ ሕጂ ኣይተዓወትናን ጸኒሕና፣ ከምኡ እውን ኣሽሚ ገበርና፣ ግን ብሓፈሻ ንፍትን ኣብ ፈተነን ኣለና ማለት እዩ። ካብኡ ድማ ሕጽር ሕጽር ዝበለ ድማ ንሰደልኩም ነርና ካብቲ ንፍትኖ ነገራት ብትግርኛ ዝተተርጎመ ብመልክዕ ክላሲካል እናገበርና ንሰደልኩም ጸኒሕና። እዛ ኣፕሊኬሽን ድማ ክሳብ ዝኾነ ሓድሽ ዝርከብ ዝበለጸት ኣፕሊኬሽን ክሳብ ዝኾነት ኮይና ስለ ዘላ፣ ተጠቀሙላ እቶም ክሳብ ሕጂ ተሸጊርኩም ዝጸናሕኩም ማለት እዩ። ቴንኪዩ ስለቲ ምክትታልኩም። ዘይምርሳዕ ሳብስክራይብ ብምባል ተኸታተልቲ ክትኮኑ ንዓና እውን ድማ ተስፋ ንኹኑና። ዝኾነ ሃናጺ ዝበልኩሞ ርእይቶታት ኣብ ታሕቲ መልክዕ ኮመንት ተገዲፍኩምና ከዓ ብዝያዳ ደስ ይብለና ማለት እዩ። ኣብ ዳሕራይ ግዜ ብኻልእ መደባት ሒዝናልኩም ክሳብ ንመጽእ ሰናይ ቅነ። ቴንኪዩ ስለቲ ምክትታልኩም። ቻው፣ ሰናይ መዓልቲ፣ ብሩኽ ሰንበት።